الحمد لله رب العالمين، والصلاة والسلام الأتمان الأكملان على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. ትሕዝቶና ብዛዕባ መልእኽቲ ናይ ሰላም። ሎማዓንቲ ሰይድና መሓመድ ሰለላሁ ዐለይሂ ወሰለም ኣብዚ ሓዲስ እዚ ምሳና ዘሎ ሓደ ይሓቶም ብዛዕባ ናይ የውም ኣልቅያማ መዓስ እያ መዓልታ። እጂ ይሰምዕዎ፣ ሰይድና መሓመድ ኣይሰምዕዎን፣ ስቕ ኢሎም ዘረብኦም ይቕጽሉ። ዳሕራይ እቶም ሰሓባ ይብሉ፣ ሰሚዖሞ እዮም፣ ላኪን እቲ ሕቶ ደስ ኣይበሎምን። ገሊኦም ድማ ይብሉ፣ ላእ፣ ኣይሰምዐን፣ ተድሰምዑ ምመልሱ፣ ኣይሰምዑን ሰይድና መሓመድ ሰለላሁ ዐለይሂ ወሰለም ካብሉ። ዳሕራይ ሰይድና መሓመድ ሰለላሁ ዐለይሂ ወሰለም ዘረብኦም ምስ ወድኡ፣ ኣበይ ኣሎ እቲ ዝሓተተ ኢሎም ቁልሕ ምልሕ ኢሎም። ዳሕራይ እቲ ሰብኣይ ኢሉ፣ እነሀልኩ ሰይድና መሓመድ ሰለላሁ ዐለይሂ ወሰለም፣ ኣነ እየ ሓቲተ። በል ኢሎሞ፣ ስማዕ፣ የውም ኣልቅያማ ምልክት ናታ፣ ኣማና ዝጠፍኣሉ ግዜ እንተ ደኣ ርኢኻ ፍለጥ፣ ሽዑኡ እዋን ናይ የውም ኣልቅያማ ከም ምዃኑ። ኣማና ዝጠፍኣሉ ግዜ እዋን ናይ የውም ኣልቅያማ እዩ በልዎ ሰይድና መሓመድ ሰለላሁ ዐለይሂ ወሰለም። ሕራይ እቲ ሰብኣይ ሓተተ፣ እሞ ከመይ ድዩ ዳይ ዝጠፍእ? እቲ ኣማናስ ከመይ ድዩ ዳይ ዝጠፍእ? ኢሎሞ ሰይድና መሓመድ፣ ዝኾነ ነገር ንዘይግብኦ እንተ ደኣ ተዋሂቡ፣ ዝኾነ ሰብ ዘይግብኦ ሽመት እንተ ደኣ ሒዙ፣ ፍለጥ፣ ሽዑኡ ቅያማ ከም ዝኸውን። ናዓም። ከም ብበልኩም ብዓረብ ኣጸቢቕኩም ምእንትን ክትርድኡ፣ እዚ ትሕዝቶ እዚ ዓቢ፣ ዓዚም፣ ከቢድ ዝኾነ ትሕዝቶ እዩ። ኣማና፣ ኣማና እንታይ ማለት እዩ? عن أبي هريرة رضي الله تعالى عنه قال: بينما النبي صلى الله عليه وسلم في مجلس يحدث القوم جاءه أعرابي. ያኒ ሃገረሰብ እዩ ከዓ መጺዎ። እንዳተዛረቡ ከለዉ ሰይድና መሓመድ ሰለላሁ ዐለይሂ ወሰለም ሓደ ሃገረሰብ መጺዎም። فقال: متى الساعة؟ ከምዚኦም ከዓ ነይሮም እቶም ሃገረሰብ፣ ያኒ ድርግፍ ኢሎም፣ ህቡኽ ኢሎም፣ ከምቲ ኣገባብ ናይ ወዲ ከተማ ትዕግስቲ ዘለዎ ገለ ኣይነበሮምን። ስለዚ ምጽእ ኢሎም ኣዕራቢ፣ ያኒ ካብ ሃገረሰብ ዝመጸ ማለት እዩ። متى الساعة؟ ንገሩኒ፣ መዓስ እዩ መዓልታ ናይ የውም ኣልቅያማ? መዓስ ትኸውን ኣላ? فمضى رسول الله صلى الله عليه وسلم يحدث. ሰይድና መሓመድ ቀጺሎም፣ ቀጺሎም እቲ ትሕዝቶ ናቶም ዘረብኦም ቀጺሎም። ነዚ ሰብኣይ ቁሊሕ ኣይበልዎን። فقال بعض القوم سمع ما قال فكره ما قال. ያኒ ገሊኦም ኢሎም ሰሚዖሞ እዮም ሰይድና መሓመድ፣ ላኪን ደስ ኣይበሎምን ትሕቶ። وقال بعضهم بل لم يسمع. ኣይሰምዑን ሰይድና መሓመድ ሰለላሁ ዐለይሂ ወሰለም ከኣ ኢሎም ገሊኦም። حتى إذا قضى حديثه قال: أين أراه السائل عن الساعة؟ ኣበይ ኣሎ እቲ ዝሓተተ ብዛዕባ ናይ የውም ኣልቅያማ መዓስ ከም ትኸውን? قال: ها أنا يا رسول الله. እነሀልኩ ኦ ልኡኽ ረቢ። قال: إذا ضيعت الأمانة فانتظر الساعة. فإذا ضيعت الأمانة فانتظر الساعة. ያኒ መዓልቲ ወይ ምልክት ናይ የውም ኣልቅያማ ትኾነሉ ግዜ ኣማና ዝጠፍኣሉ ግዜ እዩ በሉ። قال كيف إضاعتها؟ ከመይ ገይሮም ናይ ኣማና ከጥፍኡ? እቲ ኣማና ምጥፋእሲ ከመይ እዩ ዝኸውን? እንታይ ማለት እዩ? ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም ሓደ ካብቲ ምልክት ናይ ኣማና፣ ኣማና ብዙሕ እዩ ኢሎሞ፣ إذا وسد الأمر إلى غير أهله فانتظر الساعة። إذا وسد الأمر፣ ዝኾነ ነገር፣ ከቢድ ነገር፣ ናይ ስራሕ ነገር ንዘይግብኦም እንተ ደኣ ተዋሂቦም፣ ሽዕኡ የውም ኣልቅያማ ከም ዝኣኸለት ተረዳእ። إذا وسد الأمر إلى غير أهله فانتظر الساعة። እዚ ሓዲስ እዚ ከምዚ ኢሎም ሰይድና መሓመድ ዓለይሂ ሰላቱ ወሰላም ብዛዕባ ኣገባብ መልሲ ንሃገረሰብ ክሓትዎም ከለዉ ከመይ ገይሮም መልሲ ከም ዝህቡ የመልክት። ኣብ ውሽጡ ኸዓ ብዙሕ ጥቕምታት ሒዙ ይጸንሕ እዚ ሓዲስ እዚ። ሕጂ ሰይድና መሓመድ ዓለይሂ ሰላቱ ወሰላም ብዛዕባ ናይ ኣማና እዮም ዝዛረቡ ዘለዉ። ቅድሚ ሕጂ ሃገረሰብ ኣትይዎም ነይሩ ኣብ መስጊዶም ብግመሉ ገይሩ ገፈፍ እንዳበለ ኣትዩ፣ "ኣይነ ሙሓመድ? ኣበይ ኣሎ ሙሓመድ ዝበሃል?" ኢሎም ምስ ሓተተ፣ ሰይድና መሓመድ ዓለይሂ ሰላቱ ወሰላም መሊሶምሉ። እዚ ኸዓ ኩሉ ብዝርዝር ተዘራሪብናሉ ነርና ብዛዕባኡ። እዚ ኸዓ እንዳተዛረቡ ከለዉ ሰይድና መሓመድ ዓለይሂ ሰላቱ ወሰላም ፊ መጅልስ፣ ኣብ መስጊድ ክኸውን ይኽእል፣ ኣብ ሓደ ገዛ ክኸውን ይኽእል፣ ኣልሙሂም መጅልስ። ፈእቲ መልሲ ናይ ሰይድና መሓመድ ዓለይሂ ሰላቱ ወሰላም እንታይ ከመይ ነይሩ? ቀጺሎም ዘረብኦም ሰይድና መሓመድ። እዚ ኸዓ ሓደ ትምህርቲ እዩ ካብቲ ጠባዮም ሰይድና መሓመድ ምስ ሓተቲ። ፈምእንቲ ነቲ ዝሓትት ሰብ እንዳተዛረበ ከሎ ኣቋርጽ ኣቢልካ ኣይትሕተት፣ ኣይተቋርጾ። ዘረብኡ ምስ ወድአ ምጽእ ኢልካ ሕተት። ኣማ እንዳተዛረበ እንከሎ ክተቋርጾ ኣደብ ኣይኮነን። ሕጂ ሰይድና መሓመድ ዓለይሂ ሰላቱ ወሰላም ነዚ ሃገረሰብ ይምህርዎ እዮም ዘለዉ። كره ما قال، سمع ما قال، فكره ما قال ኢልካ። ያኒ እዚ ኮነ ከዓ ነይሩ፣ ከምቲ ዝበልዎ ሰሓባ ኣይኮነን። እቲ ሕቶ ደስ ኣይበሎምን፣ ስለዚ ቀጺሎም ዘረብኦም ኣይኮነን ነይሩ። እንታይ ደኣ ሕቶ ሕቶ እዩ ነይሩ፣ ወመልሲ ከዓ ሂቦሞ እዮም ዓለይሂ ሰላቱ ወሰላም። ገሊኦም ከዓ ኢሎም ኣይሰምዐን። ላ፣ ሰሚዖም እዮም ሰይድና መሓመድ ዓለይሂ ሰላቱ ወሰላም፣ ወኸዓ መልሲ ድማ ሂቦም እዮም። ንምንታይ ደኣ ቀጺሎም እንተ ደኣ ኢልና ሓቲትና፣ ንምንታይ ደይመልስሉ እንተ ደኣ ሓቲትና፣ እቲ ሕቶ ኣገዳሲ ኣይኮነን ሽዑኡ ክምለስ። ስለዚ ኣገዳሲ ድማ ኣይኮነን ንሰብ እንዳተዛረበ ከሎ ክተቋርጾ። እወ። ስለዚ ቀጺሎም ሰይድና መሓመድ ዓለይሂ ሰላቱ ወሰላም ይምህርዎ እዮም ዘለዉ። ከምዚ ዝኣመሰለ ሕቶ ሰብ እንዳተዛረበ ከሎ ክተቋርጾ ኣይግብኣካን እዩ። ሰብ ብሰብ ክኾኑ ከለዉ ድማ ከም በዓል ሰይድና መሓመድ ሰለላሁ ዐለይሂ ወሰለም ዓብዪ ደረጃ ሒዞም ዘለዉ ወዓብዪ ትሕዝቶ ሒዞም ዘለዉ፣ ዓብዪ መልእኽቲ፣ ዓብዪ መስኡልያ ተሰኪሞም ዘለዉ ሰይድና መሓመድ ዓለይሂ ሰላቱ ወሰላም ጸወታ ኣይኮነን። ከምዚ ኢሎም ሰይድና መሓመድ ዓለይሂ ሰላቱ ወሰላም ነዚ ሃገረሰብ ምዒዶሞ። ሕጂ ንምጻእ ኣብቲ ትሕዝቶ። ኣላህ። ሹፍ ከኣ እንተ ከመይ ገይሮም መሊሶም ሰይድና መሓመድ ዓለይሂ ሰላቱ ወሰላም። እቲ ዝገርመካ፣ ክቡራት ኣሕዋትን ኣሓትን፣ እቲ ዝገርመኩም ክሕተቱ ከለዉ ሰይድና መሓመድ ሰለላሁ ዐለይሂ ወሰለም ብዛዕባ ናይ የውም ኣልቅያማ ሓደ ሓደ ግዜ ይብሉ፣ "ما المسؤول عنها بأعلم من السائل." ያኒ እቲ ዝሕተት ዘሎ ፍልጠት የብሉን ካብቲ ዝሓትት። ያኒ ኣነ ኣይፈልጣን መዓስ ከም ምዃና መዓልታ ኢሎም ይምልሱ። ሓንሳ ሓንሳ ድማ ክሕተቱ እንከለዉ መተ ሳዓ ክበሃል ከሎ እንታይ ኢሎም ይሓቱ ነቲ ዝሓቶም? ማዛ ኣዕደድተ ለሃ፣ እንታይ ቀሪብካላ ኣለኻ ስራሕ? ናይ የውም ኣልቅያማ ሲ ደሓን መዓስ ከም ምዃኑ ምምጻኣ ኣይተርፋን እዩ። ግን ንስኻ እንታይ ቀሪብካላ ኣለኻ ስራሓታት ንዓኻ ንጀና ዘእትወካ ካብ ሓዊ ጀሃነም ዘድሕነካ ስራሕ እንታይ ቀሪብካ ኣለኻ ኢሎም ይምልሱ። ነዚ ኸዓ እንታይ ኢሎሞ? የውም ኣልቅያማ ክትፈልጥ ደሊኻ ወ ምልክት ናታ ክበካ እየ። እሱ ኸዓ መዓስ እዩ? እቲ ኣማና ንዘይግብኦ ክወሃብ እንከሎ፣ መስኡልያ ንዘይግብኦ ክወሃብ እንከሎ ፍለጥ፣ ሽዑ መዓልቲ እዩ። ናይ የውም ኣልቅያማ። ሕጂ ንምጻእ ኣማና እንታይ ማለት እዩ? ኣማና እስልምና ኣማና እዩ። እቲ ኣማና ትርጉሙ ኣብ ብዙሕ ይፈልይዎ ዑለማ ፈላጣት ይብሉኻ እስልምና ኣማና እዩ። ረቢ እስልምና ተሂብካ ነቲ እስልምና ክትሕዞ ብጽቡቕ ጌርካ ክትሰርሖ ክሳዕ ትመውት እዚ ኣማና ይብሉኻ። يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون። ኣማና፣ ኣማና ክትሕዞ ኣለካ፣ ክትሕልዎ ኣለካ። ኣብ ካልእ ኣያ ድማ ክቡር ጎይታ ይብል፣ ولا تبطلوا أعمالكم። እቲ ስራሕ ትሰርሖ ናይ እስልምና ስራሕ ኣይተባላሽዎ። ولا تبطلوا أعمالكم ይብል ክቡር ጎይታ። ኢዘን እስልምና ኣማና እዩ። ረቢ እዚ ዓብዪ ኒዕማ ሂብካ፣ ወለድኻ ኣስላም ኮይኖም ካብ ብዙሕ ሃይማኖታት ዘይሓቂ ሃይማኖት ኣድሒንካ ክቡር ጎይታ ኣስላማይ ገይርካ፣ እዚ ኒዕማ እዩ፣ ኣማና እዩ፣ ክትሕልዎ ኣለካ። ክቡር ጎይታ ይብል፣ إنا عرضنا الأمانة على السماوات والأرض والجبال فأبين أن يحملنها وأشفقن منها وحملها الإنسان إنه كان ظلوما جهولا። ኣማና ረቢ ስብሓን ወተዓላ ንሸውዓተ ሰማይ ተሰከማ ኢልወን ፈሪሐን፣ ንሸውዓተ መሬት ተሰከማ ኢልወን ፈሪሐን፣ ንወዲ ኣዳም ተሰከም ኢልዎ መርሓባ ኢሉ ተቐቢሉ። ንምንታይ? ظሉም ወጃሂል። ظሉም እንታይ ማለት እዩ? በዓል ግፍዐኛ፣ በዓል ዙልሚ ስለ ዝኾነ። ወጃህል ድማ ደንቆሮ፣ ትምህርቲ የብሉን። ረቢ ይብል፣ إنه كان ظلوما جهولا። ሪኢኻ፣ ኩሉ ሻዕ ካብ መንገዲ ረቢ፣ ካብ ቁርኣን ከሪም፣ ካብ ትምህርቲ ረቢ ዘውረዶ እንድሕር ርሒቑ፣ ظሉመን ጀሁላ ይኸውን። ስለዚ ኣብቲ ዓቢ ፍርሒ ይወድቕ ኣሎ ማለት እዩ። ولذلك ሸውዓተ ሰማይ ረቢ ስብሓነ ወተዓላ፣ ቃለታ፣ ረቢ ምስ በለን፣ ائتيا طوعا أو كرها፣ እንታይ ኢለን? قالتا أتينا طائعين، أتينا طائعين። ላኪን ወዲ ኣዳም ግን ወልዕያዙ ቢላህ፣ ረቢ ስብሓን ወተዓላ ፃዊዑ ምስ ገበረሉ ኣብ ሕማቕ ነገር ብዙሕ ሰብ ኣትዩ ማለት እዩ። ስለዚ ክቡራት ሰማዕትና፣ ኣማና ከቢድ እዩ ይብሉ ሰይድና ሙሓመድ ሰለላሁ ዐለይሂ ወሰለም፣ أد الأمانة إلى من ائتمنك ولا تخن من خانك። ክቡር ጎይታ ድማ ይብል፣ إن الله يأمركم أن تؤدوا الأمانات إلى أهلها. إن الله يأمركم፣ ረቢ እዙዘኩም፣ أن تؤدوا الأمانات إلى أهلها፣ ኩሉ ኣማና ረቢ ዝሃበካ ነቶም ዋናኦም ከተብፅሓሎም። ከምዚ እንዳበለ ክቡር ጎይታ ኣብዚ ዝኾነ ዓብዪ ዝኾነ ሃይማኖት ዘውረደልና ኣማና ኣስላማይ ከጥፍእ ኣይግብኦን እዩ። ኣበደን ኣበደን፣ ኖሪ፣ ኩልኩል፣ ዔብ፣ ሓራም ኣማና ከጥፍእ ኣስላማይ። ቀደም ኣቦታትና ብሉና፣ ሓደ እስላማይ ክንዲ ሸውዓተ ክስታናይ ነይሩ። መሰኻኸሪ ሒዞም ክመፁ እንከለዉ ሓደ እስላማይ ተመፂኡ ክንዲ ሸውዓተ ክስታናይ ይብሉ ነይሮም። እዚ ንምንታይ? ላኪን ሎሚ ኢና ሊላህ ወኢና ኢለይሂ ራጅዑን። ሎሚ ኣማና ጠፊኡ፣ ክቡራት ሰማዕትና፣ ኣማና ጠፊኡ፣ ኣማና ጠፊኡ። እቲ ኣማና ትርጉሙ ነዊሕ እዩ፣ ገፊሕ እዩ። እስልምና ኣማና እዩ፣ ነፍስኻ ኣማና እዩ፣ ሰበይትኻ ኣማና እያ፣ ወለድኻ ከተኸብር ኣማና እዩ፣ ሰላትካ ክትሓፍዝ ኣማና እዩ፣ غسل الجنابة ኣማና እዩ። እዚታት ኩሉ ኣብ ኣማና እዩ ድኣቱ። ንስኻ መራሒ ሰብ ተደኣ ኾንካ ኣማና እዮም እዞም ሰባት ኣብ ትሕቴኻ ዘለዉ። ጽባሕ ንግሆ ብኦም ክትሕተት ኢኻ። ንስኻ ሙወዘፍ ተኾንካ፣ ሰራሕተኛ ኣብ ቤተ መንግስቲ፣ ኣብ ትሕቴኻ ዘሎ መስኡልያ ኣማና እዩ። ጽባሕ ንግሆ ክትሕተተሉ ኢኻ። ኣስላማይ ይኩን ወላ ክስታናይ። ኣብ ዳደኛ ዘለኹም ፈረድቲ ኣማና እዩ ዘለዎ ኣብ ዝባንኩም። ብሓራም ተፈሪድኩም ወይልኹም። መምህር ኣብ ትሕቴኻ ዘለዉ ተምሃሮ ኣማና እዮም። ብጽቡቅ ጌርካ ተምሂርካዮም ወኢላ ወይልኻ፣ ጽባሕ ንግሆ ትሕተተሎም ኢኻ። ሰብኣይ ምስ ሰበይቱ፣ ሰበይቲ ምስ ሰብኣያ፣ ኩሉ እዚታት ኣማና እዩ ረቢ ስብሓን ወተዓላ ኣሰኪምና ዘሎ። ንደቅኹም ድሕር ጽቡቅ ጌርኩም ደይተዕብዩ ተኾንኩም፣ ፈቐዶ ኣብ ፕሌይስቴሽን፣ ፈቐዶ ኣብ ቴሌቪዥን ምርኣይ፣ ካብ ሰላት ምርሓቕ፣ ካብ ቁርኣን ምርሓቕ እንተ ደኣ ኣዕቢኹሞም፣ ጽባሕ ንግሆ ሕቶ ኣለኩም ኣብ ቅድሚ ረቢ። መስኡልያ፣ ኣማና፣ ኣማና እዩ። ጥዕይቲ ሰበይቲ ረቢ ህበካ፣ ጽቡቅ ጌርካ ተደይሒዝካያ፣ ጽቡቅ ጌርካ ተደየኽቢርካያ፣ ትሕተተላ የውም ኣልቅያማ። المرأة الصالحة كنز ኢሎም ሰይድና መሓመድ። ከንዝ ተባላሹ፣ ከንዝ ዝኾነ ንጉስ ከንዝ ተሂብካ፣ ሃብታም ንጉስ ከንዝ ተሂብካ፣ ከንዝ ማለት ያኒ ከቢድ ዝኾነ፣ ያኒ ጽቡቕ ዝኾነ ተኣሽሙ ክበካ እንከሎ፣ ረቢ ስብሓነ ወተዓላ፣ ዓብይ ሃፍቲ ክበካ ከሎ ክትሕልዎ እዩ ዝግብኣካ። ከንዝ ዝበሃል። ሕጂ ክቡራት ሰማዕትና፣ ኣማና ጠፊኡ፣ ኣማና ጠፊኡ። ኣማና ክጠፍኣሉ ከሎ መዓልቲ የውም ኣልቅያማ። ወሊዛሊክ ኣብዚ ግዜና ልልኣሰፍ ኣማና ብጣዕሚ ጠፊኡ፣ ወግዜ ናይ የውም ኣልቅያማ እሕና ኢና ዘለና። ዑለማ ይብሉ፣ ኩሉ እቲ ምልክታት ሰይድና መሓመድ ዓለይሂ ሰላቱ ወሰላም ዝዘከርዎ፣ ናይ የውም ኣልቅያማ ዳርጋ ኸላስ ተወዲኡ እዩ። ኩሉ ውዒሉ እዩ ይብሉኻ፣ ኩሉ ተራእዩ ይብሉኻ። ያኒ እተን 10 ዓበይቲ ዓላማታት ንሰን ጥራይ እየን ተሪፈን ዘለዋ። ያኒ أن تخرج الشمس من مغربها، خروج الدابة، خروج النار، المؤمنين ይብሉኻ። ዘይኮይኑ እምበር የውም ኣልቅያማ ኸላስ ተሪፉ እዩ። ቀሪቡ እዩ ንብለኩም፣ ምሽ ተሪፉ፣ ቀሪቡ እዩ። የውም ኣልቅያማ ቀሪቡ እዩ ክቡራት ሰማዕትና። ስለዚ ሙስተዒዲን ክንከውን ይግብኣና፣ ቁሩባት ኣብ ቅድሚ ረቢ ክንደይ ሕቶ ኣሎ። ምክንያቱ ሰብ መውት ዳርጋ ቅያመ ናቱ ዝተስአ። ላኪን ዓብይ ቅያመ ኣሎ። ረቢ ስብሓን ወተዓላ ነዞም ኩሎም ሰባት ዝእክቦም። ናም። እዚ ማለት እዩ፣ إذا وسد الأمر إلى غير أهله فانتظر الساعة። ንሕና ከዓ ንርኢ ኣለና ሎሚ ነቶም ዘይግብኦም ሽመት ተዋሂቦም። ኢና ሊላሂ ወኢና ኢለይሂ ራጅዑን። እቶም ዘይግብኦም መራሕቲ ኮይኖም፣ እስልምና ኮይኖም መራሕቲ ጠጠው ኢሎም ንሪኦም ዘለና፣ ንሰብ ኣጥፊኦም፣ ንነብሶም ኣጥፊኦም። እዚ ማለት እዩ፣ علامة من علامات يوم القيامة للأسف። ክቡራት ሰማዕትና፣ ፋስል ክንምለሰኩም ኢና። ዓለይኩም ክቡራት ሰማዕትና፣ ኣብዚሕናልኩም ዘረባ ብዛዕባ ኣማና፣ ምኽንያቱ ከቢድ ነገር ስለ ዝኾነ፣ ኣማና ናቱ ደይሕሉ እዚ ፋሽል እዩ። ጽባሕ ንግሆ ረቢ ስብሓነ ወተዓላ፣ ዓብይ መቕጻዕቲ ቀሪቡሉ ኣሎ። ጽባሕ ንግሆ ኣብ ቅድሚ ረቢ ስብሓነ ወተዓላ ዓብይ ሕቶ ተቐሪቡ ኣሎ። ስለዚ ደጋጊምና ንብል፣ እቲ ኣማና ኣብ ኢድና ዘሎ፣ ክቡራት ሰማዕትና፣ ንሓዞ ጽቡቅ ጌርና፣ ኣብ ጽቡቅ ጌርና ከኣኒ ነብጽሓዮ። ወላ ዝኾነ ሰብ፣ ጸላኢኻ ይኹን፣ ወላ ጸላኢኻ ይኹን ኣማና ተሂብካ፣ ኣማንኡ ከምታ ዝሃበካ ምለሰሉ። ወሪኢኹም ኢኹም ሰይድና መሓመድ ሰለላሁ ዐለይሂ ወሰለም الصادق الأمين ይብልዎ ነይሮም። እዚ ሳጓ እዚ ነይርዎም ዓለይሂ ሰላቱ ወሰላም። ምስ ተዋግእዎ በዓል ኩፋር ቁረይሽ ክቐህልዎ ኢሎም ምስ ተበገሱ፣ ሰይድና መሓመድ ሰለላሁ ዐለይሂ ወሰለም እቲ ኣማናታት ናቶም ኣይቶም ዝዋግእዎ ዘለዉ፣ ኣይበልዖን ዓለይሂ ሰላቱ ወሰላም ዙልመን ወዕድዋነን። እንታይ ደኣ ነናቱ ሰብ ሂብዎ፣ ነንኣማና ናቱ መሊሱሎም ሰይድና መሓመድ ሰለላሁ ዐለይሂ ወሰለም። ምስዚ ኩሉ እንዳተዋግእዎ፣ ምስዚ ኩሉ፣ ሓድሽ ሃይማኖት ኣምጺእካልና ኢሎም እንዳበልዎ እንከለዉ፣ ገንዘብ ተደኣልዎም ኮይኑ ንመን ኢና ንህብ? መን እዩ በዓል ኣማና ክበሃል እንከሎ ሙሓመድ ሰለላሁ ዐለይሂ ወሰለም። ወለው ኩፋር ኩሉ ኢኻ እቲ ሓለዋ ናይ በንኪ፣ በንክ ኣልኣማና እዮም ነይሮም ሰይድና መሓመድ ሰለላሁ ዐለይሂ ወሰለም። በንክ ኣልኣማና። ናም። ፈከም ሰይድና መሓመድ ዓለይሂ ሰላቱ ወሰላም ክንከውን ይግብኣና። ክስታናይ ይኹን ኣስላማይ ኣማና ተሂብካ ኣማንኡ ክትመልሰሉ ኣለካ። أد الأمانة إلى من ائتمنك ولا تخن من خانك። ክቡራት ሰማዕትና፣ ትፈልጡ ኢኹም እቲ ዛንታ ናይቲ ሰብኣይ፣ ክልተ ባጊዕ ሓደ ሰብኣይ ገዲፍሉ ኸይዱ። ኣማና። ሕጂ እዘን ክልተ ባጊዕ ተዋሊደን፣ በዚሐን፣ ተፋርየን፣ ብአን እንዳሸጠ፣ ብአን ካብአን እንዳበልዐ፣ ብአን እንዳሸጠ፣ ኣቡዑርን ኣግማልን ወሲኹ፣ እዚ ዘይበሃል ሃፍቲ ሒዙ። ድሕሪ ክንደይ ዓመታት መጺኡ እቲ ዋና ናይ ኣማና ይብሎ ኣሎ፣ እተን ክልተ ኣባጊዕ ናተይ ዝሃብኩኻ ኣማና ዝገደፍኩልካ ምሳኻ ሃበኒ ይብሎ ኣሎ። ንሃለኻ እዚ ኩሉ ሃፍቲ ትሪኦ ዘለኻ ናትካ እዩ። ኣነ ከብኪበ፣ ብኣማና ኣብዚሐ ንሃልካ ኣብዚ ደረጃ እዚ በፂሑ። ሰብኣይ ኣይኣመነን ይብሎ ኣሎ። ኣይትፃወተለይ፣ ኣነ ክልተ ባጊዕ ሂበካ፣ እተን ክልተ በጊዕ ናተይ ምለሰለይ። እቲ ኸዓ ብሎ ኣሎ፣ ወላሂ ደይተፃወቱልካ፣ እተን ኣባጊዕ ናትካ ተፋርየን በዚሐን፣ እተን ክልተ በጊዕ ተፋርየን በዚሐን ኣብዚ ደረጃ እዚ በፂሐን ንህልዋ፣ እዚ ኩሉ ገንዘብካ እዩ። ተደሊኻ፣ ውሰዶ። እዚ ኩሉ ገንዘበይ እወ። ገፈፈፈፈፈ ኣቢሉ ኩሉ ወሲድዎ። ሰብኣይ ካብ ረቢ ፈሪሑ ኣማና መሊሱሉ። ሓንቲ ካብኣተን ኣይትረፈን። ኣብ በዓቲ ምስ ኣተወ፣ ዓቢ እምኒ ምስ ዓጸዎም፣ ኩሉ ዋሕድ እቶም ዝተዓጸዉ ኣብቲ በዓቲ፣ ሎማዓንቲ ብጀካ ረቢ ዘድሕነና የብልናን። ስብሓነ ወተዓላ። ነዓም፣ ኣብ ጸበባ ረቢ ስብሓነ ወተዓላ ዘድሕነካ። ላ ሸኽ ኣደም ኣልኪናኒ ወላ ዓብዱልቃድር ኣልጂላኒ ወላ ከለ ከለ የድሕኑኻን እዮም፣ ክእለት የብሎምን። ዘድሕነካ ሓደ ክቡር ጎይታ እዩ። ሕጂ ኩላህና ዱዓ ንግበር፣ በቲ ጽቡቕ ስራሕ ዝገበርናዮሲ ዱዓ ንግበር። ሓደ ዱዓ ገብር ብናይ ብር ኣልዋሊደይን፣ ከምዚ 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 ነይሮምኒ ወለዲ፣ ወኣነ ድማኒ ከምዚ ከምዚ ገይረ ንዓኻ ኢለ እንተ ደኣ ወለደይ ኣኽቢረ ካብዛ ጸበባ ዘላትና ኣውጽኣና ኢሉ ዱዓ ገብር። ወይ እምኒ ፍንቲ ትብል። ስብሓንላህ። ያ ጀማዓ፣ እዚ ጽንጽዋይ ኣይኮነን ዝበልዎ ሰይድና መሓመድ ሰለላሁ ዐለይሂ ወሰለም እዩ። ነዚ ከቢድ እምኒ መን ኣነቓኒቕዎ? ኣልዓመል ኣሳልሕ። ብትእዛዝ ናይ ረቢ ድላይ ክቡር ጎይታ ይብል። ብትእዛዝ ናይ ረቢ እዚ ዓቢ እምኒ ተንቀሳቐስ ኢልዎ ክቡር ጎይታ፣ ተንቀሳቒሱ። ወላኪን ኢልካ ክወፁ ኣይክእሉን እዮም። ካልኣይ ተሲኡ በቲ ዱዓ ገይሩ ብፅፈት ናቱ፣ ፅፈት ካብ ዝሙት ምርሓቕ፣ ኣብ ቅድሚኡ ጓል ሰብ እንከላ እሞ ክእለት ከለዎ ሕማቕ ንክገብር ካብ ረብኻ ፍራሕ ምስ በለቶ ብድድ ኢሉ ተሲኡ ኣዑዙ ቢላህ ምን ሸይጣን ረጂም ኢሉ ንረቢ ፈሪሑ ገዲፍዋ ማለት እዩ። ፈብ ሓራም ኣይወደቐን። ሕጂ ኢሉ ያ ረብ ሽዑ መዓልቲ ከምዚ ክገብር እንከለኹ ንዓኻ ፈሪሐ እንተ ደኣ ገዲፈዮ ተኮይነ ካብዛ ጸበባ እዚኣ ኣድሕነና። እምኒ ድማ ፍንትት ይብል። ላ ኢላሃ ኢላላህ። الدعاء يحرك الحجر يا جماعة، يحرك الحجر دعاء. ወላኪን በርዱ ክወፁ ይከኣሉን ካብ በዓቲ። ኣብ ሙሲባ እዮም ዘለዉ። ኣብዚኣሲ መን እዩ መፁ ከውፅኦም? መን እዩ ከብልዖም? መን እዩ ከስትዮም? ሞት እያ ማለት እዩ። ሞት እያ። ብኣ ከለኻ ትጠሚ፣ ሞት መፀካ፣ ከብድኻ ይምሽምሽ፣ ትንፋሕ፣ ሓሳኹ በልዑኻ። ነስኣል ላህ ኣልዓፍያ ወሰላማ። መን የድሕነካ? ኢላ ላህ ስብሓነሁ ወተዓላ። ዝኾነ ነገር ዘይጠፍኦ ዘይሕብኦ ረቢ ስብሓነሁ ወተዓላ ሓደ ዝርእየካ፣ ኣብ ዝኾነ ቦታ ሃሉ ንሱ እዩ ክቡር ጎይታ ዝጥምተካን ዝርእየካን ዝሕልወካን። እዚ ሳልሳይ ሓውና ብዛዕባ ኣማና ዱዓ ገይሩ። ኦ ክቡር ጎይታ፣ ሓደ ሰብኣይ ከምዚ ገይሩ ክልተ ባጊዕ ኣማና ገዲፍለይ ከይዱ፣ ኣነ ድማኒ ምስ ገንዘበይ ሓዊሰ ጽቡቅ ገይረ ሕዘሉ ኮብኪበ፣ እዚ ዘይበሃል ሚኣት ካብ ኣባጊዕ፣ ሚኣት ካብ ኣቡዑር፣ ሚኣት ካብ ኣግማል፣ ዋዲ፣ ዋዲ ክበሃል ከሎ ብዙሕ ማለት እዩ። ሃበኒ ኣማና ናተይ ኢልኒ፣ እዚ ኩሉ ናትካ ኢለዮ፣ ገፋፋፍ ኣቢልዎ ሒዝዎ ከይዱ። ንዓኻ ፈሪሐ እንተ ደኣ ሂበዮ ተኾይነ፣ እቲ ገንዘቡ ንዓኻ ፈሪሐ ኣማና እንድሕር ደኣኒ ኣኽቢረ፣ ኣብ ሓቂ ውዕለዮ እንተኾይነ፣ ካብዛ ፈረጃ እዚኣ፣ ካብዛ ጸበባ እዚኣ ፈርጀና ምስ በለ፣ ክፍት ይብል ብለካ፣ ርሕቕ ትብል እዛ እምኒ፣ ነቕነቕ ትብል እዛ እምኒ፣ ፈሳሩ የምሹን ኢሎምኻ ፈረጃ መጺዎም ካብቲ ዓቢ ጸበባ ወጺኦም። እሞ እዚ እቲ ደረጃ ናይ ኣማና ሓደ ካብቲ ዓቢ ዝኾነ ዓመል ሳልሕ እዩ። ኣብ ሓቂ እንተ ደኣ ጌርካዮ ንስኻ ዓመል ሳልሕ ጌርካ ኣለኻ ማለት እዩ። ሊዛሊክ፣ ንምንታይ ኢማሙን ዓድል ፊል ጀና ኢልካ? ፊል ፍርደውስ ኣልኣዕላ ሚነል ጀና። ሰብዓቱን ዩዝልሁም ላሁ ፊ ዝሊ፣ ሸውዓተ ሰባት ኣብ ጽላል ናይ ረቢ ስብሓነ ወተዓላ የውመል ቅያማ ኾኑ። ጸሓይ ክብርትዕ እንከሎ፣ ረሃጽ ክበጽሕ እንከሎ፣ እዞም ሸውዓተ ሰባት እዚኣቶም ከምኦም ዝኣመሰሉ ኸዓ ኣብ ልዕሊ ጽላል ናይ ረቢ ስብሓነ ወተዓላ ይኾኑ። ሓደ ካብኣቶም ኢማሙን ዓድል፣ መራሒ ብሓቂ ብኣማና ብፍትሒ ዝፈርድ፣ ዶ ብኣማና፣ ካብ ግፍዒ ኩሉ ሻዕ ዝርሕቕ። ናም። እወ። እዚ እቲ ኣማና። ካብ ኣማና ተሪሕካ ኸኒ እንታይ ትኸውን? ነስኣል ላህ ኣልዓፍየ ወሰላማ፣ ኣብ በላእ ትኣቱ። ከዘውትረልኩም ክቡራት ሰማዕትና፣ ኣብ ሓደ ዓዲ ተረኸበ እዩ። ያኒ፣ ሓደ ሰብ ደይ መሬቱ፣ እዚ መሬት ናተይ ኢሉ ካብ ሓደ ሓዉ ኣስላማይ ክምንጥሎ ደልዩ። ሕጂ እቲ እስላማይ ይብል፣ "ያ ኣኺ፣ እዚ መሬተይ እዩ። ካብ ኣቦሓጎይ፣ ካብ ኣቦይ ዝወረስክዎ እዩ። መሬትካ ኣይኮነን።" "ላ፣ ላ፣ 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 እዚ መሬተይ እዩ።" ርአ እሞ፣ እቲ ድፍረት ርአ። እዚ ሓቂ ጽንጽዋ ተረኸበ እዩ፣ ያ ጀማዓ፣ ነግረኩም ኣለኹ። ጽንጽዋ ኣይኮነን፣ ሓቂ ተረኸበ ነገር እዩ። ወላኪን ከዕልለኩም ኢለ እየ፣ ዋ ክትፈልጡ እቲ ደረጃ ናይ ኣማና ኸጢር ከም ምዃኑ። ሕጂ እዚ ሰብኣይ እዚ፣ "እዚ መሬተይ እዩ" ይብል ኣሎ። ርአ፣ "መሬትካ እዩ?" "እወ መሬተይ፣ ኣነ ክኸሰካ እየ" ኢሉ ኣብ ማሕከማ ከይዱ ይኸሶ። መሰኻኸሪ ዙልመን ወዕድዋነን ደይረእዩ ደይሰምዑ፣ እቲ ኣማና ረቢ ስብሓን ወተዓላ ዝሃቦም ሓቂ ንክዛረቡ ገዲፎም ናብ ሸሃደቱ ዙር ኣትዮም። ኣብ ቤት ፍርዲ ጠጠው ምስ በሉ፣ ፈራዳይ ምስ ሓተቶም፣ "እዚ መሬት እዚ ናይ መን?" ምስ በሉ፣ "ናይ ፍላን ፍላን ኢና ንፈልጥ፣ ናይዚ ኣይንፈልጥን ኢና።" ቡህታን፣ ቡህታን። ነስኣል ላህ ኣልዓፍየ ወሰላማ፣ ቡህታን ኢልኩም። እወ፣ እምበኣር እዚ መሬት እዚ ፈራዳይ ብዝመሰኻኸሩ፣ ነቶም መሰኻኸሪ ዝመስከሩ ብኡ እዩ ዝፈርድ። ፈሪድሉ እንካ ኢልዎ፣ መሬት ውሰድ። እቲ እንዳበኸየ ከይዱ፣ እንዳበኸየ ከይዱ፣ ከይዱ ስጋደቱ ንፂፉ ሙሉእ ለይቲ እይ ኢሉ ክበኪ። ያ ረብ፣ እዞም ሕማቕ ምስክር ሒዞም ድመፁ፣ ብደይ ሓቂ ድመስከሩ፣ ወቲ ሰብኣይ ድማ ነዛ መሬተይ ዙልመን ወዕድዋነን ድወሰዳ፣ ሎሚ ይሓተካ ኣለኹ ክቡር ጎይታ፣ ክትረግሞም፣ ክተህልኮም። ከምኡ እንዳበለ፣ ሎማዓንቲ ለይቲ ይሓተካ ኣለኹ ክቡር ጎይታ፣ ሎሚ ክተንተቕመለይ። دعوة المظلوم ليس بينها وبين الله حجاب። ክቡራት ሰማዕትና፣ እዞም ሰባት እዚኣቶም ካብ ቤት ፍርዲ ወፂኦም ናብ ሓደ ዓዲ ንኸዱ ክብሉ፣ ክበልዑ፣ ክሰትዩ፣ ክፃወቱ፣ ጠብዓን እቲ ሰብኣይ ነናቶም ሂብዎም እዩ። እታ መሬት፣ ያኒ፣ ክብርቲ እያ፣ ዋጋ ኣለዋ። ነናቶም ናይ ኣዱንያ ብላዕ ሂብዎም፣ ተቐቢሎም ናብ ሓደ ዓዲ ክኸዱ ክብሉ ማኪና ተገምጢላቶም፣ ኩሎም ምስቲ ዋና ናይ መሬት ብሓቂ ዘይወሰዳ መሬት ኩላቶም ሞይቶም። ንጽባሒታ ኣብ ቀብሮም ሓዲሮም። دعوة المظلوم ليس بينها وبين الله حجاب። ተጠንቀቕ፣ ኣማና ናይ ሰብ ከይትበልዕ ተጠንቀቕ። ምስክር ደይረኣኻ ደይሰማዕካ ሸሃደተ ዙር ከይትገብር ተጠንቀቕ። ሰይድና መሓመድ ዓለይሂ ሰላቱ ሰላም ብጎቦ ከፊሎም ነይሮም፣ ብድድ ኢሎም፣ "ألا وشهادة الزور، ألا وشهادة الزور" ኢሎም ምስ ተሓተቱ ናይ أكبر الكبائر። እዚ ሸሃደቱ ዙር እዩ። ካብ ኣማና ዝወፀ እዩ ድማ مخالف للأمانة ዝኾነ እዩ። ያኒ ኣንጻር ናይ ኣማና እዩ ማለት እዩ። እወኒ ፈቲ ኣማና ናትካ ንስኻ ኣሚን ኣስላማ ክትከውን ከለኻ ዘይናትካ ኣይትበልዕን ኢኻ፣ ዘይናትካ ኣይትወስድን ኢኻ። ናዓም። ስለዚ ንሕና ዘለናዮ ግዜ للأسف ሰብ፣ ያኒ እቲ ሰብ للأسف إلا من رحم الله፣ ያኒ ኢማኑ ضዒፉ ያኒ እንታይ እሞ ክንብል ኢና? ክቡራት ሰማዕትና፣ እዚ እዩ ነይሩ ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም። ምስዚ ኣዕራቢ ክሓትት እንከሎ ኣብ መንጎ እንዳተዛረቡ ከለዉ ኣቋርፅ ኣቢልዎም። ፈሰይድና መሓመድ ዐለይሂ ሰላቱ ወሰላም ቀፂሎም ዘረብኦም ዳሕራይ ምስ ወድኡ መልሲ ሂቦሞ። እዚ ሓደ ካብቲ ጠባይ እዩ። ካልኣይ ጠባይ ድማ ኣሎ። ዝሓትዎም ሰይድና መሓመድ ዓጂብ ኢኻ፣ ትግረም ኢኻ። ርአ፣ ስምዑ እዚ ጠባይ እዚ። فعن أبي رفاعة أنه قال: انتهيت إلى النبي صلى الله عليه وسلم وهو يخطب، فقلت: يا رسول الله، رجل غريب جاء يسأل عن دينه لا يدري ما في دينه، أو لا يدري ما دينه. እዚ ኣቢ ርፋዕ እተባህለ ይመጾም ንሰይድና መሓመድ ዐለይሂ ሰላም ኹጥባ እንዳሃቡ፣ እንተ የውሙል ጅምዓ ይኸውን፣ እንተ ካልእ መዓልቲ ይኸውን፣ ኣላሁ ኣዕለም። ላኪን ሰይድና መሓመድ ደው ኢሎም ኹጥባ ህቡ ነይሮም። ያዕኒ ይዛረቡ ነይሮም። ሰይድና መሓመድ ዐለይሂ ሰላቱ ወሰላም ኣብ መስጊድ ኮፍ ኢሎም ከለዉ ሰሓባ ወሰይድና መሓመድ እናተዛረበ ከሎ፣ እዚ ሰብኣይ እዚ ይመጽእ ትኽ ኢሉ ናብ ሰይድና መሓመድ ይኸይድ። ዳሕራይ ይብሎም፣ ኣነ ጋሻ እየ። ኦ ክቡር ልኡኽ ረቢ፣ ክቡር ልኡኽ ረቢ፣ ኦ ኣነ ጋሻ እየ። ዋ ብዛዕባ ናይ ዲነይ ወሃይማኖተይ እስልምና ክሓትት መጺአ። እንታይ እዩ ሃይማኖተይ ኣነ ኣይፈልጥን እየ። ሰይድና መሓመድ ዐለይሂ ሰላቱ ወሰላም ኢልካ፣ قال: فأقبل علي رسول الله صلى الله عليه وسلم. ጥምት ኣቢሎሞ ዐለይሂ ሰላቱ ወሰላም። ዳሕራይ وترك خطبته፣ ኹጥባ ደው ኣቢሎም፣ حتى انتهى إلي፣ ካብ ምንበር ወሪዶም ናብኡ ከይዶም ሰይድና መሓመድ ሰለላሁ ዐለይሂ ወሰለም። فأتى بكرسي حسبت قوائمه حديدا፣ ብሓፂን ተሰርሐ ኩርሲ ኮፍ መበሊ ኣምፂኦም ሰይድና መሓመድ። ጥቓ እዚ ሰብኣይ ኮፍ ኢሎም፣ فقعد عليه رسول الله صلى الله عليه وسلم وجعل يعلمني مما علمه الله، ثم أتى خطبته فأتم آخرها. ሪኢኹም? ኮፍ ኢሎም ሰይድና መሓመድ ዐለይሂ ሰላቱ ወሰላም ምሂሮሙኒ ኢልካ። ኩሉ ናይ ሃይማኖት ናይ ዲን ዘድሊ ኣገዳሲ ዝኾነ መን እዩ ረቢ፣ መን እዩ ረሱል፣ መን እዩ እስልምና፣ እንታይ እዮም መላኢካ፣ እንታይ ማለት እዩ ኣርካን ኣልኢማን፣ ኣልኢስላም፣ ኣልሓጅ፣ ኣሰላ፣ ኣዘካ፣ ሰውም፣ እዚታት ቀንዲ ዝኾነ ናይ እስልምና ኮፍ ኢሎም ሰይድና መሓመድ ዐለይሂ ሰላቱ ወሰላም ምሂሮሙኒ። ሰብ እንዳሰምዐ እንዳረኣየ ኹጥባ ገዲፎም ንዓይ ክምህሩ ኢሎም ወሪዶም ምሂሮሙኒ ሰለላሁ ዐለይሂ ወሰለም። ትግረም ኢኻ። ረአ ከመይ ገይሮም ንሰይድና መሓመድ ነቲ ምስ ሓተተ መተ ሳዓ ግልጽ እኳ ይበልዎን ሰይድና መሓመድ ዐለይሂ ሰላቱ ወሰላም ቀጺሎም ዘረብኦም። እዚ ከምዚ ኢሉ ምስ ተዛረበ ኣነ ጋሻ እየ፣ ጋሻ ማለት ድማ ካብ ርሑቕ መንገዲ መጺኡ ኣሎ። ሃገረሰብ ክኸውን ይኽእል፣ ካብ ዝኾነ ቀቢላ ክመጽእ ክኸውን ይኽእል። ሪኢኻ? ዋ ሓድሽ ሰብ ከም ምዃኑ ርእይዎ ኣለዉ ሰሓባ፣ ካብኣቶም ካብቲ ከባቢ ኣይኮነን። ወሰይድና መሓመድ ድማ ርእይዎ ኣለዉ። ደው ኣቢሎም ኹጥባ፣ ምምኪን ከማን ግዜ የብሉን ይኸውን ሰብ እዚ። ሓላፋይ መንገዲ ግዜኡ ሓፂር ይኸውን እሞ ናይ ሃይማኖት ኣይፈልጥን፣ ናይ ሰላ፣ ናይ ዘካ፣ ናይ ጉስለል ጀናባ። ሕጂ ክንደይ ሰብ ኣሎ ጉስለል ጀናባ ዘይፈልጥ። መፂኡ ክሓተካ ከሎ ናይ ጉስለል ጀናባ፣ እሞ ኣነ ግዜ የብለይን ክብለካ ከሎ፣ ስራሕካ ደው ኣቢልካ ነቲ ዝሓተተካ መልሲ ትህብ። ሪኢኹም? ከምዚ ገይሮም ሰይድና መሓመድ ዐለይሂ ሰላቱ ወሰላም ኹጥባ ኣቋሪፆም፣ ነዚ ሰብኣይ ኣኽቢሮም፣ ሃይማኖት ወዲን ኣልኢስላም ወትምህርቲ ናይ ዲን ኣልኢስላም ምሂሮሞ ነዚ ሰብኣይ እዚ ንብለኩም። እዚ እዩ ኣገባብ ናይ ሰይድና መሓመድ ዐለይሂ ሰላቱ ወሰላም። ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ነቲ ሰብ ኣይናይ ድሓየሽ ንዕኡ ይርድእዎ ነይሮም፣ ይርድኦም ነይሩ ዐለይሂ ሰላቱ ወሰላም፣ ብኡ ድማ ሰርሑ ነይሮም ሰለላሁ ዐለይሂ ወሰለም። ናም። ዋ ሪኢኹም ኢኹም ድማኒ ገሊኦም ሰባት እውን ክሓትዎም ከለዉ ሰይድና መሓመድ ገለ ገለ ምስጢር ዝኾነ ሒዞሞ ሰለላሁ ዐለይሂ ወሰለም ኣብ ኩርናዕ ናይ ኩርናዓት ናይ መስጊድ ቀስ ኢሎም የረድእዎ ነይሮም ዓለይሂ ሰላቱ ወሰላም። እዚ ኸዓ ሓደ ካብቲ ኣገባብ ናይ መልሲ ናይ ሰይድና መሓመድ ከመይ ገይሮም መልሲ ይህቡ ከም ዝነበሩ የረድኣና። እዚ ሰብኣይ ግን ኩርሲ ስሒቦም ዓለይሂ ሰላቱ ወሰላም ኣብ ቅድሚ ሰብ ምሂሮሞ እንታይ ማለት እዩ እቲ ሃይማኖት ናቶም። እዚ ኸዓ ኣላሁ ኣዕለም እቲ ኹጥባ ኹጥበተል ጁምዓ ድዩ ነይሩ ዋላ ካልእ ኹጥባ ነይሩ ብዘየገድስ፣ እቲ ዘገድስ ንሰይድና መሓመድ ዓለይሂ ሰላቱ ወሰላም እዚ ሰብ እዚ ምስ ሓተተ ወሪዶም ምሂሮሞ ማለት እዩ። ስለዚ ክትሕተት እንከለኻ በዓል ትምህርቲ ትረኣ ኮንካ፣ በዓል ረቢ ዝሃበካ እንድሕር ኮንካ፣ ኢዘን እቲ ነቲ ሓታታይ ከምቲ ረቢ ዝሃበካ ትምህርቲ ትገልጸሉ ማለት እዩ። ኹሱሰን ገሊኡ ሰባት ድማ መሰለን ኣብ ፍትሕ፣ ናይ ፍትሕ ይሓትት። ፍትሕ ሕጂ ከቢድ እዩ። ላቡዳ ንስኻ ዝሓተካ ዘሎ ፍትሕ መልሲ ክትህብ ኣለካ ትፈልጥ ተኾንካ፣ ወይ ድማ ንማሕከማ ኸዓ ኪድ ትብሎ። ኹሱሰን ኣነ ከምዚ ዝብለኩም ዘለኹ ዓልም እንተ ደኣ ኮይኑ፣ ዓልም ሕጂ ሓደ ግዜ الشيخ عبد الكريم الخضير من كبار علماء المملكة العربية السعودية፣ ካብቶም ዓበይቲ ሼክ ዓብዱልከሪም ኣልክዴር ይበሃል። نحسبه والله حسيبه፣ ካብቶም نحبهم في الله እዩ። ሕጂ ይብለካ፣ ያኒ ይነግረና ንሱ፣ ሰብኣይን ሰበይትን ምሸት ሰዓት 3 ተባኢሶም። ሕጂ ሰብኣይ ሓሪቑ ፈቲሕዋ ንሰበይቱ። ወዛ ሰበይቲ እዚኣ ጥንስቲ እያ ነይራ ኢልካ። ጥንስቲ ነይራ። ምናልባት እቲ ጥንሲ ናታ ሙምክን ትሓርስ ኣብ ኣኽር ስለ ዝነበረት ንግሆ ፈጅሪ። ሕጂሲ እንታይ ይኹን? ሃል እዚ ፍትሕ እዚ ይወድቕ ድዩ ወላ ኣይወድቕን? ንምንታይ? ጓል ኣንስተይቲ ዕደታ ጥንስቲ ተለኣ ኮይና ብወድዒ ልሓምል እዩ ዕዳ ናታ ዝውዳእ። ረኢኹም? ዕዳ ናታ ውዳእ። ያኒ 3 ወርሒ ኮይና ትጽበ። وأولاة الأحمال أجلهن أن يضعن حملهن ኢሉ ክቡር ጎይታ። ሕጂ ብዛ እዋን እዚኣሲ እቲ ፍትሕ ይወድቕ ዶ ኣይወድቕን ኢሉ ሰብኣይ ዝሓትት። ሕጂ ሼክ እንተ ደኣ ተደይ መሊሱሉ ኣብዛ እዋን እዚኣ ዓብዪ ገበን ይርከብ ኣሎ ማለት እዩ። እዘን እቲ ሕቶ ኣብ ግዜኡ ክኸውን ኣለዎ። ወታ ፍትሕ ድማ ኢልካ እቲ ፍትሕ ደውደቆ ሰብኣይ እዚ ኸዓ ኢልና ሼክና ሳልሳይ ፍትሕ እዩ ነይሩ። መዓል ኣሰፍ ሳልሳይ ፍትሕ እዩ ነይሩ። እወ ፈዛ ሰበይቲ እዚኣ ሕጂ ክትሓርስ እያ ወይ ክልተ መዓልቲ ተርፋ ወይ ሰለስተ መዓልቲ ተርፋ፣ ሃል እዚ ፍትሕ እዚ ክወድቕ ድዩ ዋላ ኣይወድቕን? ኣላሁ ኣዕለም። እዘን ሸዓኣ መልሲ ክትከውን ኣለዋ። እዚ ሓደ ካብቲ ኣማና ረቢ ስብሓን ወተዓላ ዝሃቦም ነቶም ፈላጣት፣ ትምህርቲ ወዳዕዋ ወፈትዋ ንክህቡ ግዴታ ኮኖም። እዋ። ሓደ ድማ ንሰይድና መሓመድ ዓለይሂ ሰላቱ ሰላም ይሓቶም። ትገርም ኢኻ እቲ ተሓታትታ፣ ገርመካ ኢኻ እቲ መልሲ። ይሓትት እዚ ሰብኣይ እዚ عن وقت صلاة الصبح፣ መዓስ እዩ ዝስገድ ሱብሒ ኢሉ ሰብኣይ ይሓትት። فسيدنا محمد عليه الصلاة والسلام ሰሚዖሞ ትሕትኡ መልሲ ይሃብዎን። ንጽባሒታ ፈጅሪ ኣቐዲሞም ሰጊዶም። ያኒ ፈጅሪ ውፅእ ምስ በለ ሽዓኣ ኢቃማ ገይሮም ኣስጊዶም ሰይድና መሓመድ ሰለላሁ ዐለይሂ ወሰለም። ንጽባሒታ ድማ ኣደንጉዮም ሰጊዶም። ኣጸቢቑ ብርህ ምስ በለ ቅድሚ ፀሓይ ምውፃኣ ኣስጊዶም ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ከምዚ ገይሮም ምስ ኣስገዱ ነቲ ሰብኣይ ኣበይ ኣሎ እቲ ብዛዕባ ናይ ወቅቲ ሰላተ ሱብሕ ድሓተተ ኣበይ ኣሎ ኢሎም ሓይቶም ዓለይሂ ሰላም ንሀልኩ ኢልዎም። ኢሎሞ እዘን ክልተ ግዜ ዝረኣኻየን ኣብ መንጎአን ግዜ ናይ ሰላተ ልፈጅር እዩ ኢሎም ኣረዲኦሞ። ኢሎሞ ما بين هذين وقت، ما بين هذين وقت። ኣቐዲምካ ፈጅር እቱ ምስ በለ ክትሰግድ ትኽእል ኢኻ። ተደሊኻ ድማ ቅድሚ ፀሓይ ምውፃኣ ከዓ ክስጋዕ ሽዑ ድማ ግዜ ኣለካ። ናም። ጠብዓን ኣልኣፍደል ኣሰላቱ ዓላ ወቅትሃ፣ ሸዓ እቱ ምስ በለት ክትሰግዳ እዩ እቲ ዝበለፀ። ላኪን ግዜ ኣለካ። ኣልሓምዱሊላህ ኣዲን ዩሱር፣ ግዜ ኣለካ። ስለዚ ክሳዕ መጨረሻ ክትፀንሕ ትኽእል ኢኻ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። ኣብዚ ሕጂ ንሕና እንታይ ይጥቀም? ንጥቀም ዝረአዩ ሰይድና መሓመድ ከመይ ገይሮም ምሂሮሞ ነዚ ሰብኣይ? ብተግባር ምሂሮሞ። ብተግባር። ያዕኒ ምበልዎም ነይሮም ብኣፎም ሰይድና መሓመድ ፈጅሪ ክወፅእ እንከሎ መዓልቲ ቀዳማይ ክሳዕ መጨረሽታ ከዓ ንፀሓይ ድበርህ ቅድሚ ፀሓይ ምውፃኣ ስገድ ምበልዎ ነይሮም ብኣፎም። ወላኪን ብተግባር ክኸውን ከሎ ኣፀቢቑ ሰብኣይ ይመሃር፣ ኣፀቢቑ ከዓ ይርድኦ፣ ፅቡቅ ገይሩ ድማ ንፃውዒት የብፅሕ። ሃከዛ ሰይድና መሓመድ ዓለይሂ ሰላቱ ሰላም ከምዚ እናገበሩ ንቤተሰቦም ንሕብረተሰቦም ይምህሩ ነይሮም። ከምኡ እውን ክቡራት ሰማዕትና ደቂ ኣንስትዮ እውን ሕቶታት ነይርወን፣ ይሓታ ነይረን ሰይድና መሓመድ ሰለላሁ ዐለይሂ ወሰለም። ኩሉ ነገራት ንዕአን ዘርኢ ጉዳይ ሓታ ዘሕፍር ተደኣ ኮይኑ እውን ግዴታ ይኾነን ክሓታ ንሰይድና መሓመድ ሰለላሁ ዐለይሂ ወሰለም። ብሕልፊ እንተ ደኣ ብሃይማኖት ዘተኣሳስር ነገር እንተ ደኣ ኮይኑ፣ ብዲነን፣ ብሰላተን፣ ብጾመን፣ ብዘካተን ድሕር ኮይኑ፣ ወላ ዝሕፍር እንተ ደኣ ኮይኑ፣ ንሳተን ብሓያእ፣ ብትሕተኛ፣ ብትዕግስቲ እንዳገበራ ክሓታ ይወጅበን። ርኤ፣ እዚ ዛንታ እዚ ተረኺቡ ብዘበን ሰይድና መሓመድ ዓለይሂ ሰላቱ ወሰላም ከምዚ ኢለን ሓተታ ደቂ ኣንስትዮ። عن أم سلمة قالت: جاءت أم سليم إلى رسول الله صلى الله عليه وسلم فقالت: يا رسول الله، إن الله لا يستحي من الحق، فهل على المرأة من غسل إذا احتلمت؟ فقالت عائشة: يا أم سليم، فضحت النساء، تربت يمينك. فقال النبي صلى الله عليه وسلم لعائشة: بل أنت فتربت يمينك. نعم، فلتغتسل يا أم سليم إذا رأت الماء. فغطت أم سلمة وجهها وقالت: يا رسول الله، أو تحتلم المرأة؟ قال: نعم، تربت يمينك، فبما يشبهها ولدها. ከምዚ ኢሎም ሰይድና መሓመድ ዓለይሂ ሰላቱ ሰላም ምስ ኣንስቶም ምስተን ዝሓታ የዕልሉ ነይሮም። ትርጉም ናይዚ ሓዲስ እዚ ክንሰርሓልኩም ኢና እንሻ ኣላህ። ዝመጽእ ዘሎ ሰሙን ምሳና ተኸተሉ፣ ኣርሒቕኩም ኣይትኺዱ። ተዓዘብትና ኣሕዋትና፣ ባረከላሁ ፊኩም። ኣብ መጨረሽታ ደርሲ በጺሕና። سبحانك اللهم وبحمدك، نشهد أن لا إله إلا أنت، نستغفرك وأتوب إليك እንዳበልና ክንዓጹ ንፈቱ። اللهم علمنا ما ينفعنا وانفعنا بما علمتنا إنك أنت العليم الحكيم. ክቡራት ሰማዕትና፣ ሎማዓንቲ ብዛዕባ ናይ ኣማና እዩ ነይሩ። በጃኻትኩም ኣማና ናትኩም ኣብ ሓቂ ኣውዕሉ፣ ኣማና ናትኩም ኣይተጥፍኡ። ደጊመ ይላበወኩም፣ እስልምና ኣማና እዩ፣ ስራሕኩም ኣማና እዩ፣ ደቅኹም ኣማና እዩ፣ ኣንስትኹም ኣማና እየን፣ ኣሰብኡትክን ኣማና እዮም፣ ደቅኹም ኣማና እዮም፣ ጎረባብትኹም ኣስላም ይኹኑ ክስታን ኣማና እዮም። በጃኻትኩም ኣማና ናትኩም ሓዙ፣ ሓልዉ። ጽባሕ ንግሆ ምእንትን ረቢ ስብሓን ወተዓላ ኩላህና ብሰላም ናብታ ጀና ንሕና ዝነበርናያ ምእንትን ክንምለስ። ሰላሙላሂ ዓለይኩም ወረሕመቱሁ ወበረካቱ ይብለኩም ሓውኹም ብርሃን ስዒድ።